እዚ ለሰ ፕረዘንትስ እዩ። ደራኺ ዛንታ ሒዝናልኩም መጺና ኣለና። እዚ ዛንታ ኣብ 1970ታት ኣብ ኣሜሪካ ዝነብር ዝነበረ ሰብ እዩ። ምሒር ድላይ ተዋስኣይ ንምዃን እኳ እንተነበሮ፣ ግን ኩሉ ከም ባህጉስ ይትረፍ፣ ከም ተራ ሰብ እኳ ሰላም ዘለዎ ህይወት ክመርሕ ኣይከኣለን። ምኽንያቱ ተራ ስራሕ ክሰርሕ ፍቓደኛ ብዘይምንባሩ፣ ወጻኢታቶም ክሽፍኑሉ ዝኽእል ገንዘብ ኣይነበሮምን። በዚ ድማ ወትሩ ምስ በዓልቲ ቤቱ ኣብ ቆዮቓ ኮይኑ ናብርኦም። ንዕኡ ዝርድኦ ተራ ስራሕ ሰሪሑ ወርሓዊ ኣታዊ ክረክብ እንተጀሚሩ፣ ኣኸለ ኣብ ከምኣ ህይወት ጥራሕ ክነብርን ነቲ ሕልመይ ዝብሎ ተዋስኣይ ናይ ምዃን ባህጉ ገዲፉ ተራ ሰብ ኮይኑ ከም ዝነብር ስለ ዝኣምን እዩ ኩሉ ሰብ ዝነጥፈሉ ስራሕ ክሰርሕ ፍቓደኛ ዘይነበረ። ካብ ተራ ሰብ ኮንካ ምንባር ተናባይ ጎደና ምዃን ከም ዝሓይሽ ስለ ዝኣምን ከኣ ደሞዝተኛ ኮንካ ምንባር ካብቲ ዘይፍተዎ እዩ። ዕድሉ ክርኢ ነቲ ዝፈትዎ ከልቡ ባትከስ ሒዙ ኣብቲ ብዙሓት ናይ ሆሊውድ ስቱድዮታት ዝርከብሉ ሎስ ኣንጀለስ ከደ። ናይቲ ባህጉ ዝኾነ ሞያ ምውሳእ ባይታ ክረክብ ኣዝዩ ብምህንጣይ። ኣብዚ ከተማ እታ ክውንና እውን ዓቕሚ ዘይነበሮ መኪና ከየድለየቶ ናብቶም ስቱድዮታት ክበጽሕ ኣይተሸገረን። ግን ካሊፎርንያ እውን ንጽሑፍትኡ ትቕይር ኮይና ኣይጸንሓቶን። መዓልታዊ ክነጽግዎን ከም ተዋስኣይ ክቖጽሮ ዝደልን ኣይተረኽበን። ሓደ ካብቲ ቅቡል ምኽንያታት መንጸጊኡ ብሰንኪ ኣብ ጸጋማይ መንጋግኡ ኣጋጢምዎ ዝነበረ መልመስቲ ክዛረብ እንከሎ ዘረብኡ ብዝግባእ ዘይስማዕ ብምንባር እዩ። ገንዘብ እናወደአ ኣብ ዝመጸሉ ድሕሪ ቀትሪ ቁሩብ ምዉቕ ክብል ብምሕሳብ ኣብ ቤት ንባብ እዩ ግዜኡ ከሕልፍ ጀሚሩ። ብመጻሕፍቲ ተኸቢቡ ሰዓታት ክጸንሕ ብምጅማሩ ድማ ናይ ባዕሉ ዛንታ ስክሪን ፕለይ ክጽሕፍ ተበገሰ። ክሳብ ዕብዳን ዝመስል ድማ ካብ ዛንታ ናብ ዛንታ፣ ካብ ካልእ ዛንታ ናብ ዛንታ እናጸሓፈ ናብቶም ስቱድዮታት የቐርብ እሞ ገና እውን ይንጸግ። ከባቢ 1000 ግዜ ተነጽገ። ነቲ እሙን ዓርኩ ባትከስ ደጊም መግቢ ክገዝኣሉ ብዘይምኽኣሉ ናብ ሓደ ቤት መስተ ብምኻድ ብ25 ዶላር ንሓደ ዘይፈልጦ ሰብ ሸጠሉ። እዚ ኣብ ህይወት ካብ ዝገጠሞ ናይ ገንዘብ ስእነት እቲ ዝኸፍአን ከቢድ ጓሂ ዝወረሮን እዋን እዩ። ነዚ ከቢድ ጓሂኡ ንኽወጸሉ ድማ ኣብ ቤት መስተ ብምእታው እተን ዘለውኦ ክሳብ ዝጽንቀቓ መስተ ሰተየን። ንእግረ መገዱ ግን ኣብ ቲቪ ተወሊዑ ዝነበረ ግጥም መኸተ ጉስጢ መሓመድ ዓሊ ክለይን ቻክ ዋፕነርን ተዓዘበ። ቻክ ዋፕነር ሽሕ እኮ ብነጥቢ እንተተሳዕረ፣ ግን ነቲ ብዓለም ደረጃ ኣዝዩ ፍሉጥ መሓመድ ዓሊ ክለይ ብምብድሁ ኣቓልቦ ዝረኸበ ህልኸኛ ተጓሳጣይ ምዃኑ ተረድኦ። እዚ በዓል ዛንታ ካብቲ ቤት መስተ ናብ ቤቱ ምስ ኣተወ፣ መስተንክር ዝኾነ ዛንታ ብዛዕባ ሓደ ተጓሳጣይ ጸሓፈ እሞ፣ ከም ወትሩ ናብ ኩሎም ስቱድዮታት ለኣኻ። እንተኾነ፣ እዚኣ እውን ዕጫ ኩለን ጽሑፋቱ ደኣ በጽሓ። ሓደ መዓልቲ ምምራጽ ተዋሳኣይ ኣብ ዝነበረሉ ኣጋጣሚ፣ ሕጂ እውን ተነጺጉ ክወጽእ እንከሎ፣ እታ ዛንትኡ ምስኡ ከም ዘላ ዘከረ እሞ፣ ኣዝያ ጽብቕቲ ጽሕፍቲ ከም ዘላቶን ንኸንብብዋን ዓደሞም። ዕጥይ ምጥይ እናበሉ ድማ ተቐበልዎ። ድሕሪ ክልተ መዓልቲ ካብቲ ስቱድዮ ተደወሎ። ነታ ዛንትኡ ብፊልም ክሰርሕዋ ከም ዝደልዩ ድማ ሓበርዎ። 350,000 ዶላር ክኸፍልዎ እውን ቃል ኣተውሉ። እንተኾነ ግን ንሱ ኣይተቐበሎምን። ምኽንያቱ ከም ባህጉ እቲ መሪሕ ገጸ ባህርስ ይትረፍ ከዋስእዎ ፍቓደኛታት ኣይነበሩን። ድሕሪ ነዊሕ ምርድዳእ ግን መሪሕ ገጸ ባህሪ ሒዙ ክሰርሕ ተሰማምዑ። እዚ ግን 35,000 ዶላር ጥራሕ ክኽፈል ፍቓደኛ ብምንባር እዩ። እቲ ዝበዝሕ ክፍሊት ዝገደፈ እቲ ሕልሙ ዝነበረት ምውሳእ ንኽረክብ ብምባል እዩ። ወላ እኳ ሓደገኛ ውሳነ እንተነበረ፣ ግን ከኣ እታ ፊልም ንሱ ብዘይብላ እንተተሰሪሓን እንተተዓዊታን ነቲ ናይ ምውሳእ ሕልሙ ከተቕህሞ ምዃና ተረዲእዎ እዩ። ገንዘብ ተቐቢሉ ተቐላጢፉ ናብታ ከልቡ ብዘይረብሕ ገንዘብ ዝሸጠላ ቤት መስተ እዩ ኸይዱ። ኣብኡ ድማ ነቲ ዘይፈልጦ ሰብ ክጽበ ሳልስቲ ገበረ። ኣማሲኡ ዓዳጊ ከልቡ ምስ መጸ፣ ገንዘብ ስለ ዝረኸበ ከልቡ ክመልሰሉ ሓተቶ። ስለ ዝኣበዮ ግን ንኸልቡ ነቲ ብ25 ዶላር ዝሸጦ ብ2000 ዶላር ከም ብሓድሽ ገዝኦን ኣብታ ፊልም ድማ ንእሽቶ ግደ ነቲ ከልቡ ወሲድዎ ዝነበረ ሰብ ከም ዝወሃቦ ቃል ኣተወሉ። ፊልም ክትስራሕ ብመወልቲ እኮ ወጻኢታት ተተሸፈነ፣ ተወሳኺ ቀረብቱ ብምውሳእን ብሃንዲካም ካሜራ ብምስኣልን ፊልም ተወዲኣ። ንመመረቕታ ኣብ ሲነማ 900 ዳይረክተራት ሆሊውድን ኣብቲ ሞያ ዝነጥፉን ኣብ ዝተዓደሙሉ ግዜ ንሱ እውን ኣዲኡ ሒዙ መጸ። እንተኾነ በቲ ዝርርብ ኣይሰሓቑ፣ በቲ ፍጻመታት ዘይግረሙ ጸኒሖሞ። ካብኡ ዝገድድ እውን በብሓደ ካብቲ ሲነማ ክወጹ ምስ ጀመሩ ኣዲኡ ናብ ቤቱ ተመሊሱ ከም ኩሉ ሰብ ስርሑ ክሰርሕን ተራ ህይወት ክነብርን እናነገረት መሳለል እቲ ሲነማ እናወረዱ እንከለዉ ኩሎም እቶም ስድራ ቤት ፊልም ኢንዱስትሪ ሆሊውድ ክጽበይዎ ድሕሪ ምጽናሕ ብዘደንቕ ጣቕዒት ተቐበልዎ። ሲልቨስተር ስታሎን ወይ ራምቦ ንብዓቱ ምቁጽጻር ኣበዮ። ንብዓት ሓጎስ። ዓስቢ ኩሉ ድኻሙ ዝረኣየላን ብተስፋ ዝተጓዕዞን ህይወት ፋይዳ ረኺቡሉ። እታ ፊልም ሮኪ ትብል ኮይና ካብቲ ትሽዓተ ንሽልማት ኦስካር ዝተሓጸየቶ ሰለስተ ዝተዓወተት ብብሉጽ ስእሊ እውን ዝተሸለመት ፊልም እያ። እታ ብሃንዲካም ተሰሪሓ ትሕቲ ሚልዮን ዶላር ዝወጻ ፊልም ልዕሊ 200 ሚልዮን ዶላር ኣታዊ ረኺባ። እዚ ዛንታ ብዓለም ደረጃ ኣዝዩ ዓቢ ዝና ዘለዎ ናይ ሆሊውድ ተዋሳኣይ፣ ደራሳይን ዳይረክተርን ራምቦ ወይ ሲልቨስተር ስታሎንን ዓወቱን እዩ። ኣብቲ ኩሉ ነገር ተዓጺና ተስፋ ናይ ምቑራጽ መንፈስ ክኹሕኩሓና እንከሎ ብትብዓት ክንጋደሎ ዘለና እዋን እዩ። ምኽንያቱ ተስፋ እንተዘይቀቢጽና ኣይተሰዓርናን። እዚ ድማ ንዓወት ሓደ ስጉሚ ቀሪብናያ ከም ዘለና ናይ ራምቦ ታሪኽ ግሉጽ ኣብነት እዩ። እዚ ለሰ ፕረዘንትስ እዩ። ስለ ምክትታልኩም ኣዚና ነመስግን። ሰላምኩም ይብዛሕ።